ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቮልታ ካታሎንያ ረቡዕ 26 መጋቢት ብሳልሳይ መድረኹ ቀጺሉ። እዛ መድረኽ ድማ ኣብ ማልያታት ለውጢ ከተምጽእ ትጽቢት ዝተገብረላ፣ ኣብ መወዳእታ ኪሎ ሜተራት ተረርቲ ዓቐበታት ዝሓቖፈት 218.6 ኪሎ ሜተር ዝርሕቀታ ውድድር እያ ሸፊና። ነዛ መድረኽ ድማ ኣብዚ እዋን ኣብ ጥርዚ ብቕዓቱ ዝርከብ ኣባል ዩናይትድ ኣረብያን ኤምሬትስ ስጳኛዊ ኹዋን ኣይሶ ንውድድሩ ብ5 ሰዓትን 49 ደቂቕን 29 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ብተመሳሳሊ ግዜ ድሒሩ ካልኣይ ክኣቱ እንከሎ፣ ስጳኛዊ ኣባል ሶዳል ኩክስቴፕ ሚካኤል ላንዳ ድማ ብክልተ ካልኢታት ድሒሩ ሳልሳይ ተርታ ሒዙ ሕንጻጽ ረጊጹ። ኣባል ሊድል ትሬክ ኣማኑኤል ገብረ እግዚኣብሄር ብ2 ደቂቕን 22 ካልኢትን ድሒሩ መበል 40፣ ሻምፒዮን ኣፍሪቃ ኣባል ኣስታና ካዛኪስታን ሄኖክ ሙሉብርሃን ድማ ብ27 ደቂቕን ሓደ ካልኢትን ድሒሩ መበል 146 ተርታ ሒዙ ሕንጻጽ ረጊጹ። ንፕሪሞዝ ሮግሊች ብናይ ፎቶ ፊኒሽ ፍርዲ ስዒሩ ቀዳማይ ኮይኑ ዝተዓወተ ኹዋን ኣይሶ መበል 186 ስጳኛዊ ኣብ ቮልታ ካታሎንያ ናይ መድረኽ ዓወት ከመዝግብ ዝኸኣለ ተቐዳማይ ኮይኑ። ብዘይካዚ ኣብዛ መድረኽ ወዲ 22 ዓመትን 191 መዓልታትን ዝነበረ ኣይሶ ሓሙሻይ ብዕድመ ዝነኣሰ ዕዉት መድረኽ ቮልታ ካታሎንያ ኮይኑ። ኣብ ቀዳመይቲ መድረኽ ናይዚ ውድድር ኣብ 19 ዓመቱን 230 መዓልታትን ቀዳማይ ኮይኑ ዝተዓወተ ማቲው በርናን እቲ ዝነኣሰ ዕዉት መድረኽ ኣብ ቮልታ ካታሎንያ እዩ። በዚ መሰረት ዕዉት መድረኽ ኹዋን ኣይሶ ብ14 ሰዓትን 30 ደቂቕን 49 ካልኢትን መሪሕነት ቮልታ ካታሎንያ ተረኪቡ። ፕሪሞዝ ሮግሊች ብሽዱሽተ ካልኢታት ድሒሩ ካልኣይ፣ ሚካኤል ላንዳ ብ11 ካልኢታት ድሒሩ ሳልሳይ፣ ኣማኑኤል ገብረ እግዚኣብሄር ብ2 ደቂቕን 35 ካልኢትን ድሒሩ መበል 26፣ ሄኖክ ሙሉብርሃን ድማ ብ30 ደቂቕን ሽዱሽተ ካልኢትን ድሒሩ መበል 115 ተርታ ተሰሪዑ ኣሎ። ብነጥቢ ብሪጣንያዊ ማቲው በርናን ብ16 ነጥቢ ቀዳማይ ኮይኑ ይቕጽል ኣሎ። ኹዋን ኣይሶ ብ13 ነጥቢ ይኽተሎ። ኢታን ቬርኖን ድማ ብ10 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ኣባል AG2R ብሩኖ ኣርሚራል ብ31 ነጥቢ መሪሕነት ኣንበሳ ዓቐብ ተረኪቡ። ኣብ ናይ ብሉጽ መንእሰይ ድማ መሪሕነት ናይዚ ውድድር ዝተረከበ ኹዋን ኣይሶ ቀዳማይ ኮይኑ ይመርሕ ኣሎ። ብጋንታ ሆላንዳዊ ቲም ቪዝማ መሪሕነት ናይዚ ውድድር ጨቢጣ ኣላ። ቮልታ ካታሎንያ ሓሙስ 27 መጋቢት ብራብዓይ መድረኹ ኣብ ዝቕጽለሉ፣ ተቐዳደምቲ 188.7 ኪሎ ሜተር ዝርሕቀታ ውድድር ከካይዱ እዮም። ሴቲሜንያ ኢንተርናዚዮናል ረቡዕ 26 መጋቢት ብኻልኣይ መድረኹ ኣብ ዝቐጸለሉ፣ ተቐዳደምቲ 163.9 ኪሎ ሜተር ዝርሕቀታ ውድድር እዮም ሸፊኖም። ነዛ መድረኽ ድማ ብሪጣንያዊ ኣባል ጃይኮ ኣልኡላ ፖል ዶብል ቀዳማይ ኮይኑ ተዓዊቱላ። ቤልጁማዊ ኣባል ሎቶ ጃርኖ ዊዳርን ኢጣልያዊ ኣባል ኣስታና ዲያጎ ኦሉስን ድማ ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ኣብዚ ውድድር ተጸሚዱ ዝርከብ ብሕታዊ ኤርትራዊ ተቐዳማይ ናሆም ዘርኣይ ዓዱ ሙሳ ብደቂቕን 16 ካልኢትን ድሒሩ መበል 45 ተርታ ሒዙ ሕንጻጽ ረጊጹ። በዚ መሰረት ፖል ዶብል ብ8 ሰዓትን 5 ደቂቕን 42 ካልኢትን መሪሕነት ሴቲሜንያ ተረኪቡ። ናሆም ዘርኣይ ድማ ብደቂቕን 26 ካልኢትን ድሒሩ መበል 45 ተርታ ሒዙ ኣሎ። እዚ ውድድር ሓሙስ 27 መጋቢት ብሳልሳይ መድረኹ ኣብ ዝቕጽለሉ፣ ተቐዳደምቲ 142.1 ኪሎ ሜተር ዝርሕቀታ ውድድር ክሽፍኑ እዮም። ስሎቬንያዊ ታደይ ፖጋቻ፣ ሆላንዳዊ ማቲው ቫንደርፖል ከምኡውን ቤልጅማዊ ሬሜኮ ኤቨነፐል ኣብ ዘመናዊ ዓውዲ ቅድድም ብሽክለታ ኣብ ናይ ሓደ መዓልቲ ናይ ሞኒመንት ውድድራትን ናይ ክላሲክን ብዝያዳ ስሞም ጎሊሑን ብዓወታት ዘጌጹን ተቐዳደምቲ እዮም። ይኹን እምበር ካብዞም ሰለስተ ተቐዳደምቲ ኣየናይ ተቐዳዳማይ እዩ ነቲ ኣቐዲሙ ብሰለስተ ተቐዳደምቲ ጥራይ ዝተበጽሐ ንሓሙሽቲኦም ናይ ሞኒመንት ውድድራት ክዕወተሎም ዝብል ክትዕ ድሕሪ ዓወት ቫንደርፖል ኣብ ሚላን ሳንሬሞ ተበጋጊሶም ዘለዉ ሕቶታት እዮም። ክሳብዚ ግዜ እዚ ቤልጁማዊ ኤዲ መርክስ፣ ሆላንዳዊ ሪክ ቫን ሉይን ቤልጁማዊ ሮገር ዴ ቪላሚክን ጥራዮም ነቶም ሓሙሽተ ናይ ሞኒመንት ውድድራት ተባሂሎም ዝጽውዑ ሚላን ሳንሬሞ፣ ዙር ፍላንደርስ፣ ፓሪስ ሮቤክ፣ ሌጄ ባስቶኔ ሌጀን ኤል ሎምባርዲያን ተዓዊቶምሉ። ኣብዚ ግዜ ካብ ናይ መወዳእታ 20 ናይ ሞኒመንት፣ ናይ ሻምፒዮን ዓለምን ናይ ኦሎምፒክ ውድድራትን እቶም 17 ብሰለስተ ተቐዳደምቲ ማለት ብታደይ ፖጋቻ፣ ማቲው ቫንደርፖልን ሬሜኮ ኤቨነፐልን እዮም ተዛዚሞም። ካብ 2022 ንደሓር ጥራይ ሽዱሽተ ተቐዳደምቲ ንናይ ሞኒመንት ሻምፒዮን ዓለም ወይ ድማ ንናይ ጽርግያ ውድድር ኦሎምፒክ ተዓዊቶምሉ። ካብዚ ኣቐዲሙ ዝተገልጸ መቓን ግዜ ንደሓር ስሎቬንያዊ ማቴጅ ሞሆሪክ፣ ቤልጂማውያን ዲላን ቫን ባርለን ያስፐር ፊሊፕሰንን ጥራዮም ኣብ መንጎቶም ሰለስተ ተቐዳደምቲ ፖጋቻ፣ ቫንደር ፖልን ኤቨኖፐልን ኣትዮም። ቫንደር ፖል፣ ፖጋቻን ኤቨኖፐልን ኣብ ሓደ ውድድር ብጾታ ጥራይ ኣይኮኑን ዓብለልቲ ኮይኖም ዝወጹ። ንዓብላልነቶም እንተላይ ብኣረሜናዊ ሓይሊ ንበይንኻ ተጓዒዝካ ምዕዋት ብዘለዎም ድምቀት፣ ብታክቲካዊ ሊቅነት፣ ንየእምሮ ዘገርም ናይ ተጸዋርነት ዓቕሞም ኣንጸባሪቖም ዝወጹ ተቐዳደምቲ እዮም። ይኹን እምበር እዞም ሰለስተ ናይዚ ግዜ ዓብለልቲ ተቐዳደምቲ ከምቲ ኣብ ላዕሊ ዝተገልጸ ዛጊት ብሰለስተ ተቐዳደምቲ ጥራይ ንዝተበጽሐ ሓሙሽተ ዓወታት ሞኒመንት ንምምዕራይ ከቢድ ዕዮ ኣብ ቅድሚኦም ይጽበዮም ኣሎ። ዛጊት በጺሖሞ ዘለዉ ደረጃታት ምስ እንዕዘብ ድማ፣ ታደይ ፖጋቻ ካብቶም ሓሙሽተ ናይ ሞኒመንት ውድድራት ነቶም ሰለስተ ናብ ሕሳቡ ኣታዊ ገይርዎም እዩ። ንኤል ሎምባርድያ ኣርባዕተ ግዜ፣ ንሌጄ ባስቶኔ ሌጄን ዙር ፍላንደርስን ድማ ሓደ ግዜ ተዓዊቱሎም። ፖጋቻ ንሓሙሽቲኦም ዓወታት ናይ ሞኒመንት ክበጽሕ ክልተ ዓወታት ይተርፍዎ። ሓደ እቲ ሓሙሽተ ግዜ ተወዳዲርዎ ክዕወተሉ ዘይከኣለ ሚላን ሳን ሬሞን ዝመጽእ ወርሒ ዝካየድ ቢንያም ግርማይ ዝሳተፎን ፓሪስ ሮቤክን እዮም። ፖጋቻ ዝሓለፈ ዓመት ዘውዲ ሻምፒዮን ዓለም ዝደፍአ ተቐዳማይ ምዃኑ ይፍለጥ። ዕዉት ሚላን ሳን ሬሞ ናይዚ ዓመት ቫንደር ፖል ዛጊት ብስሙ ሸውዓተ ናይ ሞኒመንት ዓወታት ብስሙ ኣጽሒፉ ዝርከብ ተቐዳማይ እዩ። ይኹን እምበር ካብቶም ሓሙሽተ ናይ ሞኒመንት ውድድራት እቶም ሰለስተ ጥራዩ ብተደጋጋሚ ክዕወተሎም ክኢሉ። ንዙር ፍላንደርስ ሰለስተ ግዜ፣ ንታደይ ፖጋቻ ኣብ የኖ ንዝርከባ ሚላን ሳን ሬሞን ፓሪስ ሮቤክን ድማ ከክልተ ግዜ ተዓዊቱለን። ቫንደር ፖል ንሓሙሽቲኦም ናይ ሞኒመንት ዓወታት ንኽበጽሖም እቲ ፖጋቻ ኣርባዕተ ግዜ ዝተዓወተሉ ኤል ሎምባርድያን ሌጄ ባስቶኔ ሌጄን ጥራይ ይተርፍዎም። ሬሜኮ ኤቨኖፐል ገና ኣብ ናይ ሞኒመንት ዓወታት ኣብ ደረጃ ታደይ ፖጋቻን ቫንደር ፖልን ዘይበጽሐ ተቐዳማይ እዩ። ንኤቨኖፐል ካብቶም ሓሙሽተ ናይ ሞኒመንት ውድድራት እቶም ኣርባዕተ ማለት ፍላንደርስ፣ ሮቤክ፣ ሳንሬሞን ሎምባርድያን ይተርፍዎም። እዚ ተቐዳማይ ዛጊት ንናይ ሞኒመንት ውድድር ሌጄ ባስቶኔ ሌጄ ጥራዩ ኣብ ክልተ ኣጋጣሚታት ክዕወተሉ በቒዑ። ብዘይካዚ ብኤቨኖፐል ክጥቀሱ ካብ ዝኽእሉ ዓበይቲ ዓወታት ሻምፒዮን ዓለም 2022 ከምኡውን ኣብ ኦሎምፒክ ፓሪስ ኣብ ታሪኽ ናይ ፈለማ ተቐዳማይ ንናይ ጽርግያን ንናይ ውልቂ ናይ ግዜ ውድድርን ዝተዓወተሎም ተቐዳማይ ኮይኑ። መዳልያ ኦሎምፒክ ንፖጋቻ ኮነ ንቫንደር ፖል ዘይብሎም ዓወታት እዩ። ተዓዋቲ ክልተ ውድድራት ዙር ፈረንሳ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ኣብዚ ግዜ ካብ ውድድራት ብሽክለታ ወጻኢ ኮይኑ ይርከብ። እቲ መራሒ ቲም ቪዝማ ዝኾነ ተቐዳማይ ኣብ ፓሪስ ኒስ ድሕሪ ዘጋጠሞ ሓደጋ ንዝያዳ ጥንቃቐን ውሕስነትን ካብቲ ውድድር ነብሱ ከም ዘግለለ ኣይርሳዕን። እዚ ተቐዳማይ ኣብዚ ግዜ ዋላ እኳ ናብ ኮረሻ ብሽክለታ ተመሊሱ እንተሃለወ ናብ ተወዳዳሪ ውድድራት ብሽክለታ ክምለስ ግን ግዜ ከም ዘድልዮ ዳይሬክተር ስፖርት ቲም ቪዝማ ፍራንስ ሜሰን ገሊጹ። ፍራንስ ሜሰን ኣብ መግለጺኡ ጆናስ ኩነታቱ ብዝግባእ ይመሓየሽ ኣሎ። እዚ ድማ ንኹሉ ኣብ ዙርያኡ ዘሎ ሰብ እፎይታ ዝፈጥር እዩ። እቲ ዝዓበየን ኣገዳስን ነገር ቪንጌጋርድ ብምኽንያት እቲ ዝወደቖ ኢዱ ዘይምስባር እዩ። ስለዚ ድማ ኣብ ዝሓጸረ ግዜ ናብ ልምምድ ክምለስ እዩ ክብል ገሊጹ። ቪንጌጋርድ ቅድሚ ኣብ ፓሪስ ኒስ ምውዳቑ ኣብዚ ድሮ ሳልሳይ መድረኹ ኣቑጺሩ ዝርከብ ቮልታ ካታሎንያ ክሳተፍ ወጢኑ ነይሩ። ይኹን ግን ብሰንኪ እቲ ዘጋጠሞ ሓደጋ ነዚ ውድድር እውን ክነጥሮ እዩ ተገዲዱ። ሜሰን ንብኩራት ቪንጌጋርድ ካብ ቮልታ ካታሎንያ ኣመልኪቱ ኣብ ዝሃቦ መግለጺ ድማ ነዚ ውድድር ንኽትጅምር ብዝግባእ ክትዳለወሉ ኣለካ። እዚ ግን ብወገን ቪንጌጋርድ ክኸውን ኣይከኣለን። ዮናስ ትሽዓተ መዓልታት ካብ ልምምድ በኺሩ እዩ። ይኹን ግን እቲ ዝበለጸ ነገር እናተመሓየሸ ይመጽእ ምህላው እዩ ክብል ገሊጹ። ከምቲ ኣቐዲሙ ዝተገልጸ ቪንጌጋርድ ካብ ዘጋጠሞ ሓደጋ ተመሓይሹ ቁመኑ ንምምላስ ድሮ ውልቃዊ ልምምዳት ጀሚሩ ኣሎ። ናብ ውድድር ተመሊሱ ዝወዳደረሉ ዕለት ግን ንጹር ኣይኮነን። ቪንጌጋርድ ኣበየናይ ውድድር ክሳተፍ ከም ዝጅምር ዝፈልጦ የብለይን ዝበለ ሜሰን፣ ምስ ቪንጌጋርድ ተራኺብና ኣወንታዊ ዘተ ኣካይድና። ዘሎ ኣማራጺታት ናይ ውድድር እውን ኣብ ጣውላ ቀሪብናሉ። ድሕሪ እቲ መውደቕቲ ቅልጡፍ ውሳነ ክንህብ እናኸኣልና ኣይገበርናዮን። ድሒርና ከም ዝተረዳዳእናዮ ግን ንኹሉ ተወሳኺ ናይ ሓሳብ ግዜ ክህልዎ ፍትሓዊ ኮይኑ ተሰሚዑና ክብል ገሊጹ። ቪንጌጋርድ ብዘጋጠሞ መውደቕቲ ክሳብ እቲ ተቐዳደምቲ ንመዳላዊ ዙር ፈረንሳ ዝጥቀምሉ ክራይተርዩም ዶፊነ ዝጅምር ናብ ዝኾነ ተወዳዳሪ ውድድራት ብሽክለታ ኣይክምለስን እዩ። እዚ ተቐዳማይ ሎሚ ዓመት ኣጋጢምዎ ብዘሎ ማህረምቲ ኣብ ዙር ፈረንሳ ምስቲ ዝፍለጠሉ ብቕዓቱ ዘይኣቱ እንተኾይኑ ሕጂ እውን ቱር ዲ ፍራንስ ናይ ሓደ ፈረስ ውድድር ጥራይ ክኸውን እዩ። ዝሓለፈ ዓመት ቪንጌጋርድ ካብ ናይ ቮልታ ካታሎንያ መውደቕቱ ሓውዩ ናብ ቱር ዲ ፍራንስ ኣብ ዝኣተወሉ ብታደይ ፖጋቻ ከም ሕሱም ክግረፍ ኢና ተዓዚብናዮ። መቐረት ዙር ፈረንሳ ክህሉ እንተኾይኑ ቪንጌጋርድ ምስ ዝለዓለ ብቕዓቱ ናብቲ ውድድር ምስ ዝምለስ እዩ። ስሎቬንያዊ ታደይ ፖጋቻ ዝሓለፈ ዓመት ኣብ በኹሪ ናይ ጂሮ ዲ ኢታልያ ዝተጎናጸፎ ዓወት ማልያ ሮዛ ንምዕቃብ ኣብዚ ዓመት ናብ ጥልያን ከም ዘይወፍር ኣቐዲሙ ተረጋጊጹ እዩ። ስለዚ ዩናይትድ ኣረብያን ኤምሬትስ ኣብ ጂሮ ዲ ኢታልያ ብጽምዶ መሪሕነት ብሪጣንያዊ ኣዳም ያተስን እስጳኛዊ ሁዋን ኣዩሶን ከተቕንዕ እያ። ይኹን እምበር ኣቐዲሙ ንጂሮ ዲ ኢታልያ ተዓዊትሉ ዝነበረ እስጳኛዊ ተቐዳማይ ኣልቤርቶ ኮንታዶር ዩናይትድ ኣረብያን ኤምሬትስ ናብ ጂሮ ዲ ኢታልያ ብጽምዶ መሪሕነት ኣዩሶን ያተስን ኣቋሪጻ ኣብ ወዲ ሃገሩ ሁዋን ኣዩሶ ኣተኲራ ክትሰርሕ ምዒዱ። ኮንታዶር ኣብ መግለጺኡ፣ ሁዋን ኣዩሶ ብዘይካታ ብሰንኪ ዝፈጸሞ ጌጋ ዝኸሰራ ፋልመይቲ ውድድሩ ኣብ ዝቐጸለ ውድድራት ኩሎም ተዓዊቱ እዩ። ኣዩሶ መራሒ ጋንታ ክኸውን ዝግብኦ ተቐዳማይ እዩ። ኣብ ሚላን ቶሪኖ ኣዳም ያተስ ንዓወት ኢሳቕ ዴል ቶሮ ማዕረ ክንደይ መስዋእቲ ከፊሉ ተዓዚብና ኢና። ናይ ኣዩሶ ዓወታት ደገፍ የድልዮ ኣሎ። ብልክዕ ድማ ደገፍ ዘድልዮ ተቐዳማይ እዩ። ዩናይትድ ኣረብያን ኤምሬትስ ብቐዳማይ ደረጃ መሪሕነት ንኣዩሶ ክትህቦ ኣለዋ። ብድሕሪኡ ንዕድሉ ክጥቀመሉ እንተዘይክኢሉ ናብ ኣዳም ወይ ድማ ናብ ዝተረፉ ተቐዳደምቲ ከተቋምት ባህርያዊ ይኸውን ክብል ገሊጹ። ኣዩሶ ነዚ ናይ ሎሚ ዓመት ውድድር ብዓወታት ቶሪኖ ኣድሪያቲኮን ትሮፊዮ ላይጎግሊያን ብምጅማሩ ኣብ ዝለዓለ ደረጃ ብቕዓት ዝርከብ ተቐዳማይ እዩ። ንዓወት ኣዩሶ ዝተዓዘበ ኣልቤርቶ ኮንታዶር ድማ ድርብ መሪሕነት ያተስን ኣዩሶ ንዩናይትድ ኣረብያን ኤምሬትስ ዋጋ ከየኽፍላ ስግኣታት ከም ዘለዎ ገሊጹ። እቲ መራሒ ብዘይ ዝኾነ ምጥርጣር ሁዋን ኣዩሶ እዩ። ይኹን እምበር ኣብቲ ውድድር ከጋጥም ንዝኽእል ኩነታት ክሊማ፣ ናይ ጥዕና ጸገምን ምርኩስ ጌርካ ኣቐዲምካ ኣብ ካርድ ከተቐምጥ ዝከኣል ኣይኮነን ክብል ሞጊቱ። ኮንታዶር ኣብ መወዳእታ ነቲ መራሒ ኮይኑ ናብ ጂሮ ይእቶ ትብሎ ዘለኻ ሁዋን ኣዩሶ ካብቲ ኣብ 2023 ነቲ ውድድር ዝተዓወተሉ ፕሪሞዝ ሮግሊች እንታይ ብድሆታት ከጋጥሞ እዩ ተባሂሉ ኣብ ዝተሓተተሉ ድማ ፕሪሞዝ ሮግሊች ንህሉው ቁመና ኣዩሶ ክጻወሮ ኣጸጋሚ ምዃኑ እዩ ገሊጹ ኣልቤርቶ ኮንታዶር። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ድማ ኣዚና ነመስግን። ሰላም።